ብናተይ ሓሳብ ስራሕ ንወዲ ሰብ ክብረት እዩ። ምኽንያቱ ወዲ ሰብ ክነብር እንተ ደኣ ኮይኑ ክሰርሕ ኣለዎ። ክሰርሕ፣ ብፍላይ ድማ ብታለንቱ፣ በቲ ኣምላኽ ዝሃቦ ህያብ እንተኾይኑ ድማ ዝበለጸ ይኸውን ማለት እዩ። ንኣብነት ኣነ ሕጂ ገጣሚ እንተ ደኣ ኮይነ፣ ዝያዳ ግጥሚ ክሰርሕ ከለኹ ኣድማዒ ይኸውን። እቲ ተዋሳኣይ ከኣ ተዋስኦ ክሰርሕ ከሎ ኣድማዒ ይኸውን። ስለዚ ብዝያዳ ኣብቲ መኽሊትካ ዝኾነ፣ ኣብቲ ኣምላኽ ዝሃበካ ህያብ፣ ኣብቲ ኣምላኽ ዝሃበካ ጸጋ ተመርኪስካ ምስራሕ እቲ ዝበለጸ ነገር እዩ። ካልእ ዝሰርሕ ሰብ ኩሉ ግዜ እንታይ እዩ ጥቕሚ ዘለዎ? ጥዕንኡ፣ ፋይናንሻሉ፣ ዋላ ሳይኮሎጂካሊ ከማን ኣእምሮኡ ብቑዕ እዩ። ስለዚ እዚ ዓይነት ረብሓታት ኣለዎ ሓደ ኣብ ስራሕ ዘሎ ሰብ ማለት እዩ። ነቲ ዝደልዮ ነገር ንኽገብር ኣይጽገምን ማለት እሰርሕ።